ክቡራት ተኸታተልትና፣ ከምቲ ኣብቲ ብቐዳማይ ክንመልኦ ከለና ንመልኦ ዝነበርና ፎርሙላ HA፣ ሃውፕትኣንትራግ ዝበልናዮ፣ ምስኡ ዝኸይድ መቐጸልታ ፎርሙላ ወይ ምስኡ ክተረክቦ ዘለካ ፎርሙላታት፣ እዛ VEP ትብል ሓንቲ እያ። ኣየናይ ከም ዘድሊ፣ ኣበየናይ ግዜ፣ መኣስ ከም ዘድሊ ኣብኡ ሓቢርናዮ ኣለና። እታ VEP ትብል ፎርሙላ እንድሕር ደኣ ኣድልያትኩም ማለት እዩ። እዚ ሕጂ እዚኣ እያ እታ ፎርሙላ። ሕጂ ንሳ ክንመልእ ኢና። ሰናይ ምክትታል ንምነየልኩም። እዛ VEP ፎርሙላ ናብ እዚ እንታይ ይብል ኣሎ ሕጂ? Für eine weitere Person ab 15 Jahren ይብል ኣሎ። እዚ ማለት ከዓኒ ነቲ ቀጻሊ ሰብ ምስቲ ፎርሙላ ዝህብ ዘሎ ወይ ሓገዝ ዝሓትት ዘሎ ብሕብረት ዝነብር ዘሎ ማለት እዩ፣ ካብ 15 ንላዕሊ። ንቆልዑት ትሕቲ 15 እንተኾይኖም ፎርሙላ KI ዝበሃል ኣሎ፣ ንሱ ምላእ ይብል ኣሎ ኣብዚ ማለት እዩ። እዚ ሕጂ ንሕና ግን ንሰባት ካብ 15 ዕድመኦም ንላዕሊ ምስቲ ሓደ ሕብረት ከም Bedarfsgemeinschaft ዝፍለጥ ማለት እዩ፣ ዝምልከት እዩ እዚ ማለት እዩ። ካብ 15 ንላዕሊ ዝዕድመኦም ክሳብ 24 ዘለዉ። ኦኬ፣ ናብ ቁጽሪ 1፣ ኣብ ቁጽሪ 1 ክንመጽእ፣ ኣብ ቁጽሪ 1 እንታይ እዩ? እቲ ነታ ፎርሙላ፣ ነታ ቀዳመይቲ ፎርሙላ ዝመላእናያ ብቐዳማይ፣ ኣብኡ ዘሎ ሽም፣ ሓገዝ ዝሓትት ዘሎ ማለት እዩ፣ ናቱ ሽም እያ ኣብዚኣ ትመጽእ። ሓደ ኣንሬደ ይብል ኣሎ ኣብዚ። እቲ ኣንሬደ ከዓኒ ሄር ወይ ፍራው ማለት እዩ፣ ኣቶ፣ ወይዘሮ ወይ ወይዘሪት ማለት እዩ፣ ጽዋውዓ። ምሳሌ፣ ወዲ ተባዕታይ እንተኾንካ ሄር ትብል፣ ጓል ኣንስተይቲ እንተኾንካ ከዓኒ ፍራው ትብል ማለት እዩ። ቅድሚያ ሽም፣ ፎርናመ፣ ፎርናመ ናይ ቅድሚያ ሽም ሕጂ ገብረ እግዚኣብሄር፣ ፋሚልየናመ ሽም ኣቦ ማለት እዩ። ከምቲ ቀዳማይ ዝመላእናዮ ተስፋ ማርያም ዓንደ ሚካኤል፣ ትውልዲ ዕለት፣ ዕለት 20 ወርሒ 5 1993። እዚ ሕጂ Nummer der Bedarfsgemeinschaft፣ Nummer der Bedarfsgemeinschaft ማለት እዩ። እንድሕር ደኣ ምስ ጆብ ሰንተር ጸኒሕካ ወይ ጸኒሕኩም፣ ኩሉ ግዜ ቁጽሪ ኣሎ። ምስቲ ደብዳቤ ዝሰደልኩም፣ ኣብቲ ቁጽሪ እቲ ሕጂ ኣብቲ የማናይ ወገን ላዕሊ፣ እቲ ጽሑፍ ደብዳቤ ክጽሕፉ ከለዉ፣ ዝኾነ ደብዳቤ ክጽሕፈልኩም ከለዉ፣ እዘን ቁጽሪ እዚአን ኣለዋ። ኣብቲ ሓደ ቁጽሪ Nummer der Bedarfsgemeinschaft፣ ኣብዚኣ ከዓ Kundennummer ትብል ኣላ ማለት እዩ። ኣብኡ ኣለዋኹም። እሰን ክትጽሕፍወን ትኽእሉ ኢኹም ኣብዚ፣ እንድሕር ኣብኡ ጸኒሕኩም ማለት እዩ። እንተዘይብልኩም ግን፣ ወይ ሓድሽ ተኾይኑ ከምዚ ሕጂ ንመልኦ ዘለና ከዓኒ ናይ ግድን ኣይኮነን። ኣብዚ እውን ይብል ኣሎ፣ እዚ ቀጠልያ ንሪኦ ዘለና falls vorhanden ይብል ኣሎ። Falls vorhanden ማለት እንድሕር ደኣኒ ኣለካ እቲ ቁጽሪ ማለት እዩ። እዚ ንገድፎ። ናብ ቁጽሪ 2 ንሰግር። ኣብ ቁጽሪ 2 ከዓ እንታይ እዩ ዝብል? Die Angaben in dieser Anlage beziehen sich auf folgende weitere Person ab 15 Jahren in der Bedarfsgemeinschaft። እዚ ኣብዚ ዝህቦ ዘለኹ ቃል ወይ ጽሑፍ ነቲ ሰብ ምሳይ ዝቕመጥ፣ ኣብቲ ብሓባር ዝነብር ማለት እዩ፣ ኣብቲ Bedarfsgemeinschaft ኢሎም ዝጽውዕዎ፣ ልዕሊ 15፣ ካብ 15 ንላዕሊ ማለት እዩ፣ ዝምልከት እዩ ዝብል እዚ ሕጂ። ሕጂ ብዚ ኣጸዋውዓ ናቱ ተባዕታይ ድዩ ጓል ኣንስተይቲ፣ ወዲ ወይ ጓል ተኾይኑ፣ ኣብዚኣ ከማን ልክዕ ከምቲ ብላዕሊ ማለት እዩ፣ ሄር ወይ ፍራው ንብል። ናይ ቅድሚያ ሽም፣ ፎርናመ፣ ለምሳሌ ባሃበሎም፣ ፋሚልየናመ፣ ሽም ኣቦ ማለት እዩ። እዚ ከዓኒ ለምሳሌ ገብረ እግዚኣብሄር፣ ግቦትናመ፣ ሶፊያን ኣባይሽን ድብል ኣብዚ ማለት እዩ። ግቦትናመ እንድሕር ደኣ ካልእ ሽም ኣሎ ኮይኑ፣ ካብቲ ኣብዚ ሂብናዮ ዘለና ሽም ፍልይ ዝበለ፣ ኣባይሽን ማለት ፍልይ ዝበለ ማለት እዩ። ካብዚ ሂብናዮ ዘለና ሽም ኣብ ሕብረተሰብና ከም ኣይንፈልጦን ኢና ብዙሕ እዚ። ዳሽ ንገድፎ ንኽእል ኢና። ግቦትስኦት ዝተወልደሉ ከተማ፣ ንምሳሌ ናቕፋ፣ ዝተወልደሉ ዕለት፣ ንምሳሌ ዕለት 1 ወርሒ 1 2002፣ ዝተወልደሉ ሃገር፣ ግቦትስላንድ፣ ግቦትስላንድ ሃገር ማለት እዩ። ዝተወልደሉ ኤሪትራ። Staatsangehörigkeit፣ Staatsangehörigkeit መንነት፣ ኤሪትሪሽ። Rentenversicherungsnummer፣ Rentenversicherungsnummer ቁጽሪ ናይ ኢንሹራንስ ማለት እዩ። ከምቲ ብቐዳማይ ዘብራህናዮ ኣብቲ ቁጽሪ 1፣ ሕጂ ክመልኦ ከለኹ እዚ ፎርሙላ ቅልጥፍ ቅልጥፍ ኢለ ክመልኦ እየ። ኩሉ ግዜ ደጋጊምኩም ክትርእይዎ ስለ ትኽእሉ፣ ወይ ኣብታ ቁጽሪ 1 ዝገበርናያ ቪድዮ ሃውፕትኣንትራግ ትብል ብዝያዳ መብርሂ ሂብና ስለ ዘለና ማለት እዩ። Rentenversicherung ናይ ጥሮታ እዩ ዝምልከት እዚ። ጥሮታ ከዓኒ ካበይ ከም ዝመጽእ እውን ኣብቲ ሓደ ቪድዮ ሓቢርናዮ ኣለና። ካብቲ ናይ ኢንሹራንስ ዘለኩም ናይ gesetzliche Krankenkasse ማለት እዩ፣ ካብ AOK ወይ BKK እቲ ዘለኩም ናይ ኢንሹራንስ ናብቲ ናይ ጥሮታ ዝምልከቶ ኣካል የመሓላልፎ። ንሱ ከዓኒ ናብ ዝመልኦ ማለት እዩ። ግን ኣብቲ ሓደ ቪድዮ ኣለኩም ብዝያዳ መብርሂ እንድሕር ደኣኒ ዘይተረዳእኩም ኣሎ። ናብ ቁጽሪ 2 ክንከይድ። ቁጽሪ 2 ዝብል ከዓኒ ፋሚልየንሽታንድ፣ ስድራ ቤታዊ ኩነታት ማለት እዩ፣ ናይቲ ሰብ፣ ናይቲ ዝምላእ ዘሎ ፎርሙላ ማለት እዩ፣ ካብቲ 15 ክሳብ 24 ዝዕድምኡ። Die weitere Person ist፣ እቲ ቀጻሊ ሰብ፣ እዚ ሕጂ ዝምልከቶ ቆልዓ ወይ ሰብ ኣብዚ ዝጸሓፍ ዘሎ፣ ledig፣ ምርዑው እንድሕር ደኣ ዘይኮይኑ፣ ምርዑው እንተኾይኑ verheiratet፣ እንድሕር ደኣኒ ኪዳኑ ዝዓረፈ ወይ ዝዓረፈት ኮይና ከኣ verwitwet ትበሃል ማለት እዩ። ሕጂ ንሕና ኣብዚ ledig ንብሎ። ዝተፋትሐ እንተኾይኑ ከኣኒ ኣብዚ፣ ዘይተፋትሑ ከለዉ ግን ተፈላለዮም ዝነበሩ እንተኾይኖም ከኣኒ ኣብዚ። እዚ ግን እቲ መረዳእታ ናይዚአን ኣብቲ ዝሓለፈ ኣሎ። ኣብዚ ትሕቲኡ ዘሎ እዚ እውን እዚ ናይ ግብረ ሰዶማዊ መነባብሮ ዝምልከት እዩ። እንግዲህ፣ ኦኬ፣ እዚ ንገድፎ ደሓን። ኣድላይነት ተልይዎ ግን ኣብቲ ሓደ ቪድዮ ከድኩም ክትርእይዎ ትኽእሉ ኢኹም። ኣብ ቁጽሪ ክልተ ሰለስተ፣ persönliche Angaben zur weiteren Person፣ ውልቃዊ ቃላት ወይ ውልቃዊ ዝምልከት ነቲ ሂብናዮ ዘለና ኣብ ላዕሊ ቁጽሪ ክልተ ሰብ ማለት እዩ ዝምልከት። ሕጂ እንታይ ይብል ኣሎ? Ich bin mit der weiteren Person verwandt። ኣነሲ ምስዛ ጠቒሰያ ዘለኹ፣ ምስዚ ጠቒሰዮ ዘለኹ ሰብሲ ዝምድና ኣለኒ ትብል ተኾንካ ኣብዚኣ ትመልኣ፣ ወይ ከኣኒ ሰበይተይ ወይ ብጸይተይ ምሳይ ዘላ ማለት እዩ፣ ምስኡ ዝምድና ኣለዋ ትብል ተኾንካ ከኣኒ፣ ንሳ ጥራሕ ተኾይኑ ዝምድናኻ ኣብዚኣ ትመልእ ማለት እዩ፣ እዚኣ ገዲፍካ። ወይ ኣብዚኣ ወይ ኣብዚኣ ዝመላእካዮም ብዘየገድስ፣ ግን ኣብዚ እንታይ ይብል ኣሎ? Verwandtschaftsverhältnis። Verwandtschaftsverhältnis ማለት ከኣኒ እቲ ዝምድናኹም ከመይ እዩ ማለት እዩ። ዝምድናስ ከመይ እዩ እቲ ዝምድና? ንምሳሌ ናትካ ውላድ ውሉድካ እንተኾይኑ፣ leibliches Kind ትብሎ። ጓል ኮይና ወዲ ብዘየገድስ፣ leibliches Kind። ንምሳሌ እዚ ማለት እዩ። ኣብዚኣ ትሕቲኣ ዘላ ከኣ ክንከይድ፣ Die weitere Person hat beziehungsweise für die weitere Person wurde für den Monat der Antragstellung bereits Leistungen bei einem anderen Jobcenter beantragt oder von diesem bezogen። እዚ ከኣ እንታይ ዝብል ዘሎ? ነቲ ዝጠቐስናዮ ሰብ ንህቦ ዘለና ንፎርሙላ ንመልኦ ዘለና ሰብ ማለት እዩ። እዚ ካብ ካልእ ነዚ ወርሒ እዚ ሲ ነቲ ወርሒ ፎርሙላ ሓገዝ ዝሕተተሉ ዘሎ ማለት እዩ። ነዚ ሓገዝ ዝሓተሉ ዘሎ ወርሕስ ኣብ ካልእ ጆብ ሰንተር ወይ ናይ ካልእ ሓገዝ ዝህብ ኣካል ሓገዝ ንኽህብሲ ተሓቲቱ ኣሎ፣ ክወሃብሲ ተሓቲቱ ኣሎ ወይ ሓቲቱ ኣሎ ዝብል እዩ። እንድሕር ደኣኒ እወ ኮይኑ ተሓቲቱ ነይሩ ኮይኑ እወ ትብሉ፣ ዘይተሓተተ እንተኾይኑ ኖ ትብሉ፣ ምስ መረጋገጺኡ ማለት እዩ። መረጋገጺ ናቱ ናብዚ ክመጽእ ኣለዎ። ንምንታይ ይምልከት ዝያዳ መብርሂ እዚ እውን ኣብታ ሓንቲ ቪድዮ ክትርእይዎ ትኽእሉ ኢኹም። ናይን ንብሎ ንሕና ሕጂ ኣብዚ። ኣብዚ ከኣ ኣሎ እቲ ፎርሙላ ንመልኦ ዘለና ሰብ ኣብዚ ማለት እዩ። Fühlt sich gesundheitlich in der Lage, eine Tätigkeit von mindestens 3 Stunden täglich auszuüben። ብጥዕንኡ ምኽንያት ሲ ብቑዕ እዩ 3 ሰዓት መዓልታዊ ንኽሰርሕ ይብል ኣብዚ ማለት እዩ። እቲ ንመልኦ ዘለና ሰብ ንምሳሌ ሕጂ ኣብዚ ንኽሰርሕ ብቑዕ እንተኾይኑ እወ ንብል፣ ብቑዕ እንተዘይኮይኑ ከዓ ኖ ኖ ንብል ኣብዚ ማለት እዩ። ምኽንያቱ እንድሕር ደኣኒ ተማሃራይ ኮይኑ ወይ ካልእ ጉዳይ ኣለዎ ኮይኑ ከማን ኖ ክትብል ኢኻ፣ ግን ኖ ያ እንተበልና ኣብዚ እውን ዘጸግም ኣይመስለንን፣ ግን ከከም ኩነታቱ ማለት እዩ። ኣብዚ ካልኣይቲ ትሕቲኣ ዘላ ከ እንታይ ትብል ኣላ? Die weitere Person ist berechtigte, Berechtigter nach dem Asylbewerberleistungsgesetz። እዚ ሕጂ ናይ ኣዚል ናይ ዑቕባ ማለት እዩ። ናይ ዑቕባ ሓቲቱ እንድሕር ደኣኒ ተቐቢሎሞ ወይ ንግዝያዊ ወረቐት ድዮም ሂቦሞ ዘለዉ ወይ ብሻይድ ናይ ባንፍ ኣለዎ ድዩ ዝተፈላለየ ዝምልከት ማለት እዩ። ዑቕባ ዝሓተተ እንተኾይኑ እወ ወይ ኖ ኖ ይመጽእ። ኣብዚ ሕጂ እወ ንብሎ። ዑቕባ ዝሓተትና እንተኾይንና ውሉድና ወይ እቲ ምሳና ዘሎ እውን ከምኡ እንተኾይኑ ማለት እዩ። እቲ ቆልዓ ግን ካብ 15 ንላዕሊ ዝምልከት ማለት እዩ ከም ዝበልናዮ። ምስ መረጋገጺኡ እዚ ከዓኒ ናቱ ወረቐት ዝሃብዎም ማለት እዩ። ናቱ ታሴራ ዋላ እንተሂብኩሞም ኣብዚ ምስኡ ከም ኮፒ እኹል እዩ። ኣብዛ ትሕቲኣ ክንከይድ ኣብኣ ከ እንታይ ትብል ኣላ? Die weitere Person ist Schülerin, Schüler, Studentin, Student, Auszubildende, Auszubildender። ሕጂ እዚ ኣጸሓሕፋ እዚ Auszubildende ማለት ንጓል ማለት እዩ። Auszubildender ንወዲ ማለት እዩ። ወይ ኣብ ላዕሊ ከዓ Schülerin ማለት ተማሃሪት፣ Schüler ተማሃራይ፣ Studentin፣ Studentin ናይ ዩኒቨርሲቲ ተማሃራይ ማለት እዩ፣ ተማሃሪት፣ Student ከዓኒ ንወዲ ተባዕታይ ማለት እዩ። ሕጂ ኣብዚ እንድሕር ደኣ ተማሃራይ ኮይኑ ወይ ካብዘን ዝጠቐስናየን Auszubildende፣ Auszubildender ሞያ ዝቐስም ዘሎ ማለት እዩ። እወ ንብል ሕጂ ብዚ ንምሳሌ። ሕጂ ብዚ ተማሃራይ እንተኾይኑ ካብ መኣስ ክሳዕ መኣስ ይመሃር ኣሎ? ምሳሌ ካብ ወርሒ 7 2019 ክሳብ ወርሒ 7 2021 ክሳዕ ክንደይ ትምህርቲ ከይድ ማለት እዩ። ናይ ትምህርቲ በሻይኒጉንግ፣ ሹል በሻይኒጉንግ ንብል ኣሎ። ኣብዚ ሕጂ ካብቲ ትምህርቲ መረጋገጺ ክህሉ ኣለዎ። ግን ኣብዚኣ ቀጠልያ ተጻሒፋ ዘላ እቲ መረጋገጺ ምስኡ ክትህብዎም ኣሎ። ኖ ኣይፋል፣ ተማሃራይ ኣይኮነን ወይ ኣይኮነን፣ ዩኒቨርሲቲ ዝመሃር ዘሎ እዩ። ዩኒቨርሲቲ ዝመሃር ዘሎ እንተኾይኑ ከዓኒ ክሳዕ መኣስ፣ ካብ መኣስ ጀሚሩ፣ ንምሳሌ ወርሒ 2 2018 ክሳብ ወርሒ 2 2023። ኣብዚ ሕጂ ካብ ናይቲ ናይ ዩኒቨርሲቲ ዝመሃረሉ ዘሎ ወይ ላዕለዋይ ቤት ትምህርቲ ደረጃ ፋኽሆኽሹለ መረጋገጺ የምጽእ ማለት እዩ። ኣብኡ ሕጂ ኢማትሪኩላሲዮንስበሻይኒጉንግ ዝበሃል ኣሎ። መረጋገጺ ተምሃራይ ናይቲ ዩኒቨርሲቲ ምዃኑ ዘረጋግጽ ማለት እዩ። ኣይፋልን ኣይኮነን፣ ዩኒቨርሲቲ ይመሃርን እዩ፣ ሞያ እዩ ዝቐስም ዘሎ እንተተባሂሉ ከዓኒ ኣውስቢልዱንግ ማለት እዩ። ኣብዚኣ ካብ መኣስ ክሳዕ መኣስ ሞያ ይገብር ኣሎ፣ ይመሃር ኣሎ፣ ወይ ክሳዕ መኣስ ዝወስድ እቲ ኣውስቢልዱንግ፣ መኣስ ጀሚሩ መኣስ ውድእ ኣብዚኣ ትጽሕፉ። ኣብዚ ሕጂ እቲ ኣውስቢልዱንግስፈርትራግ፣ እቲ ውዕል ናይቲ ናይ ሞያ ክትቐስመሉ ኢልካ ዝኣተኻዮ ምስቲ ትካል፣ እቲ ውዕል ንሱ ኣብዚ ኣሎ፣ ንሱ ትህቦም ማለት እዩ። ኦኬ፣ ናብ ታሕቲ፣ ናብ ትሕቲኣ ዘላ ከ እንታይ ዝብል ዘላ? ኣውስቢልዱንግ ሞያ እንዳቐሰመ ከሎ ኣብ ሓደ ዕጹው ቦታ፣ ኢንተርናትን ተመሳሳሊ ዓይነትን፣ ወይ ኣብቲ ዝመሃረሉ ዘሎ ቦታ ንመምሃሪኡን ንምግቡን ንመደቀሲኡን ሲ ንቐለቡን እቲ ትካል ዘምህሮ ዘሎ ክፋል ሲ ይኽእሎ እዩ ነብሱ ዝብል ሕቶ ማለት እዩ። ዝኽእሎ እንተኾይኑ ኣብዚኣ ንመልእ ምስ መረጋገጺኡ ማለት እዩ። ሕጂ እዚ ንገድፎ ደሓን፣ ኣብ ገዛ እንዳተቐመጠ ከሎ እንዳተመላለሰ ዝመሃር እንተኾይኑ። ኣብዛ ትሕቲኣ ዘላ ከዓኒ እቲ ሰብ፣ እቲ ሕጂ ንመልኦ ዘለና ፎርሙላ ናብ ሓደ ዕጹው ቦታ ክኸይድ እዩ። ናብ ሓደ ዕጹው ቦታ ማለት ሕጂ ከም ሕክምና ወይ ከም ኣልተስሃይም ይብላ ኣሎ። እዚ ሕጂ እንዳ ኣረግቶት ወይ ሓደ ቦታ ንዕሹግ ቦታ ዝዕጾ ወይ ከዓኒ ዩስቲዝ ቮልዙክስኣንሽታልት። ዩስቲዝ ቮልዙክስኣንሽታልት ማለት እስሪ ቤት ማለት እዩ። ቤት ቀይዲ እዩ። እንድሕር ደኣ ከምኡ ኮይኑ ካብ መኣስ ክሳዕ መኣስ ኣብዚኣ እንታይ ዓይነት ቦታ እንታይ ዓይነት እዩ? ሕክምና ድዩ፣ እስሪ ቤት ድዩ ወይ ካልእ ዓይነት ምስ መረጋገጺኡ ማለት እዩ። ኣብቲ መረጋገጺ ሕጂ እዚ እንታይ እዩ ዘድልዮ? ክሳዕ መኣስ ክኣቱ ምዃኑ ናብኡ ከዓኒ የድሊ ዝሕብር መረጋገጺ ማለት እዩ። ቁጽሪ 3፣ ቁጽሪ 3 ከዓኒ Prüfung eines Mehrbedarfs ይብል። Prüfung eines Mehrbedarfs ማለት ሕጂ ንምርኣይ ማለት እዩ። ዝያዳ ሓገዝ የድልዮ ድዩ ኣየድልዮን? ከምቲ ብቲ ዝሓለፈ ቪድዮ፣ ብቲ ቀንዲ ቪድዮ ዝበልናዮ፣ ኣብዚ ሕጂ ንምሳሌ እዚ ትህቦ ዘለኹም፣ ኣብዚ ትመልእዎ ዘለኹም ብድሌትኩም እዩ፣ ግዴታ የብሉን። ግን ነዚ ሓበሬታ እዚ ንኽትህብ ወይ ኣድላዪ እዩ፣ እንድሕር ደኣኒ ሓገዝ ዝያዳ የድልየኒ ትብል ኮንካ። እዚ ከመይ እያ ዘላ ኣብዚኣ እንታይ ይብል ኣሎ ሕጂ? Die Angaben sind freiwillig und nur erforderlich, wenn Sie einen Mehrbedarf beantragen möchten. እዚ ብዚ ትብሎ ዘለኻ ወይ ንህቦ ዘለና ሓበሬታ እዚ ናይ ግድን ኣይኮነን፣ ብድሌትካ ትህቦ እዩ፣ ውሳነ ናትካ እዩ። እንድሕር ደኣኒ ሓገዝ ኣድሊካ ግን ክትመልኦ ኣለካ ዝብል ማለት እዩ። ንምሳሌ እቲ ንህቦ ዘለና ሰብ ሕጂ ንጓል ተኾይና ጥንስቲ እንተልያ ምስ መረጋገጺኡ፣ ካብ ሓኪም ዝመጽእ መረጋገጺ ማለት እዩ። ኣብዚኣ ንመልእ። እንድሕር ደኣኒ ብጥዕና ጉዳይ ዝያዳ ሓገዝ ወይ ዝያዳ ኣብ ጥዕና ምኽንያት ሲ ዝያዳ ኣመጋግባ ክጥንቀቕ ስለ ዘለዎ ወይ ክብር ዝበለ ምግቢ፣ ፍልይ ዝበለ ዓይነት ምግቢ ክበልዕ ስለ ዘለዎ እንድሕር ደኣ ኮይኑ ከዓኒ ኣብዚኣ ትምላእ ምስ መረጋገጺኣ ብሕክምና ትምላእን ፎርሙላ ከኣ ኣላ MEB ትብል፣ ንሳ እውን ክትምላእ ኣለዋ። እዚኣ ማለት እዩ። እንድሕር ደኣ ናይ ኣብዚኣን ሕጂ ናይ ክፍሊ ኣካለ ስንኩልነት እንተልዩ ማለት እዩ። እንድሕር ደኣ ኣካለ ስንኩል ኮይኑ እቲ ንብሎ ዘለና ሕጂ ወይ ጸገም እንተልዩ ኮይኑ ኣብዚአን ንምላእ ማለት እዩ። እዚ ንዕኡ ዝምልከት እዩ። ዝያዳ ክብድ ዝበለ ኣካለ ስንኩልነት እንተለዎ ከዓኒ ኣብዚኣ ንምላእ ምስ መረጋገጺኡ ግን። ናብታ ታሕቲ ንቐጽል። ኣብዚኣ ከኣ እንታይ ትብል ዘላ? እንድሕር ደኣኒ ፍልይ ዝበለ ወጻኢ ኣለዎ ኮይኑ ክኣልዮ ዘይክእል ወይ በቲ ዝወሃቦ ዘሎ ወርሓዊ ሓገዝ ቆጢቡ ክሽፍኖ ዘይክእል እንተኾይኑ፣ ከምቲ ብቐዳማይ ዝበልናዮ፣ ንምሳሌ ሓዳር ነይርዎ፣ ሓዳሩ ፈልዩ ወይ ውሉድ እንተልይዎ ካብ ሓዳሩ እሞ ካብኦም ተፈልዩ ዝነብር እንተኾይኑ፣ ንውሉዱ ንኽርኢ ላዕልን ታሕትን ዝብል እንተኾይኑ፣ ንኽመላለስ ኣብ ክልተ ሰሙን ድዩ ኣብ ሰሙን ድዩ ወይ ኣብ ወርሒ ድዩ ንዕኡ ዝኸውን ሓገዝ ወይ ካልእ ተመሳሳሊ ዓይነት ዝኾነ ነገር እንድሕር ደኣ ዝያዳ ሓገዝ ኣሎ ኮይኑ ኣብዚኣ ትምላእ። እዚኣ ተመሊኣ ከዓኒ ምስኣ ትምላእ ፎርሙላ ከኣ ኣላ ኣብዚኣ BB ትብል ማለት እዩ። ኣብዚኣ ንዓኒ ኣብዚ ሕጂ ናብ ቁጽሪ 4 ንኸይድ። ኣብ ቁጽሪ 4 ከም ዝበልናዮ እቶት እንድሕር ኣልይዎ ኮይኑ ፎርሙላ ኣላ ትምላእ ኣንላገ ኤካ ትብል። እንድሕር ደኣኒ ነብሱ ክኢሉ ትካል ናይ ውልቁ ማለት እዩ። ነብሱ ክኣል ናቱ ትካል እንድሕር ደኣ ነይርዎ ከዓኒ ወይ ኣለዎ ኣብ ርእሲ እዛ ኣንላገ ኤካ ትብል ኣንላገ ኤካ ኤስ እውን ክመልእ ኣለዎ ማለት እዩ፣ ወይ ክንመልእ ኣለና ማለት እዩ። እዚኣ ናብ ቁጽሪ 5 ክንሰግር፣ ፈርሙገን፣ ፈርሙገን ማለት ሃብቲ ማለት እዩ። ነቲ ናይ ሃብቲ ክንደይ ኣለዎ ወይ ናይ ሃብቱ ንኽረአ ትሕዝቶ እኹል ሃብቲ ኣለዎ ድዩ የብሉን ንመረጋገጺ ንኽፈልጡ እዛ ኣንላገ ፋውኤም ክትምላእ ኣለዋ። ኣብ ቀጻሊ ክንመልኣ ኢና እዚኣ ከማን ተድሊ ማለት እዩ። ንሃብቲ ንምርኣይ ንሶም ንኽርእይዎ ንኽምርምሩ ማለት እዩ። ሓገዝ የድልዮ ድዩ የድልዮን፣ ሃብቲ ኣለዎ ድዩ፣ ካብቲ ሃብቱ ክበልዕ ይኽእል ድዩ ይክእል ንምርኣይ ማለት እዩ። እዚ ቁጽሪ 5። ናብ ቁጽሪ 6 ክንሰግር፣ ኣብ ቁጽሪ 6 ከዓ እንታይ እዩ ዝብል? Lebenssituation der weiteren Person። Lebenssituation ኩነታት ናይ ህይወት ናይቲ ንመልኦ ዘለና ፎርሙላ ማለት እዩ፣ ናይቲ ቆልዓ ወይ ናይቲ ሰብ ማለት እዩ። ፐርዞን ማለት ሰብ ማለት እዩ፣ ውልቀ ሰብ። 6.1 vorrangige Leistungen፣ ቅድሚያ ዘለዎም ሓገዛት ማለት እዩ። እዚ ቅድሚያ ዘለዎ ሓገዛት ሕጂ ሳልሳይ ኣካል ክኽእሎ ይኽእል ድዩ ኣይክእልን፣ ሓገዝ ኣብ ካልእ ድዩ ክሓትት ዘለዎ ወይስ ቅድሚያ ናይ ጆብ ሰንተር እዩ ዘለዎ እቲ ሓገዝ ኢሎም ንምርኣይ ዝገብርዎ እዩ። እዚ ሕጂ ንምሳሌ ኣብ ዝሓለፈ 5 ዓመት በል ኣብዚ ሕጂ ኣበይ ኣበይ ይሰርሕ ነይሩ? ኣብ ዝሓለፈ 5 ዓመት ኣብቲ ዝሰርሓሉ ዝነበረ ቦታ ካብ መኣስ ክሳዕ መኣስ፣ ኣየናይ ወሃቢ ስራሕ፣ እቲ ዓይነት ስራሕ፣ ናይ ኢንሹራንስ ዝነበሩ sozialversicherungspflichtig ማለት እዩ፣ ዝሽፍን ናይ ኢንሹራንስ ብምሉኡ ድዩ ነይሩ ወይስ ሚኒ ጆብ ጥራሕ እዩ ነይሩ? ኣብዚኣ ወይ ኣብዚኣ ትመልኡ ኣብዚ ማለት እዩ። ኣብዚ ከዓኒ ኣበየናይ ወሃቢ ስራሕ እዚኦም ከምኣ ማለት እዩ። እንድሕር ኣብ ክልተ ዝተፈላለዩ ዓይነት ሰሪሑ ዝያዳ እንድሕር ደኣኒ ኣብ ካልእ ሰለስተ ኣርባዕተ ወሃቢ ስራሕ ዘለዎ ስራሕ ቦታ እንተሰሪሑ ከዓኒ ፍልይ ዝበለ ካልእ ወረቐት ኣምፂእኻ እውን ክትምልኦ ትኽእል ኢኻ። ኣብዚኣ ከዓ ሕጂ እዚኣ ከዓ war die weitere Person selbstständig? እዚ ሕቶ እዚ እንታይ እዩ? ነብሱ ዝኸኣለ ፍሉይ ትካል ነይርዎ ድዩ? ትካል እንድሕር ደኣ ነይርዎ ኮይኑ እዚኣ ትምላእ። ካብ መኣስ ክሳዕ መኣስ ኣብዚኣ እንታይ ዓይነት ስራሕ ማለት እዩ። ኦኬ፣ ኣብዚ ሕጂ ኖርማል እዚ ንጀርመናውያን ዝምልከት እዩ። Die weitere Person hat einen Wehrdienst oder Freiwilligendienst geleistet። እዚ ሕጂ ዓይነት ሃገራዊ ኣገልግሎት ገይሩ ነይሩ እዩ ወይ ገይራ ነይራ እያ፣ ወይ ከዓኒ ኣክንዲ ሃገራዊ ኣገልግሎት ናይ ውትድርና ትኸይድ ኣብ ዝተፈላለየ ናይ ሕክምናታት ድዩ እንዳ ኣረግቶት ድዩ ነቲ ማሕበር ነቲ ሕብረተሰብ ዝሕግዝ ዓይነት freiwilliges Jahr ዝብልዎ ኣለዉ። ሕጂ ዓመት ሙሉእ ኣብኡ ብትሑት ዋጋ ወይ ብትሑት ደሞዝ ይሰርሑ። እዚ ግን ዝምልከት ኣይመስለንን። ኣብታ ትሕቲኣ ዘላ ከዓ ቤተሰብ ይኽእል ነይሩ፣ ይሕግዝ ነይሩ፣ ይኣሊ ነይሩ። ይኣሊ እንተ ነይሩ ኮይኑ ነቲ ካልእ ሰብ ሕጂ ምስ መረጋገፂኡ ማለት እዩ በቲ ዓንቀፅ 11 ናይ ማሕበራዊ ሕጊ ዝተፈልጠ ክኸውን ኣለዎ፣ ግን ኣብዚኣ ይመልእ። እንድሕር ደኣ ኣብዛ ትሕቲኣ ዘላ ከዓኒ እቲ ኣብ ዝሓለፈ ዓመታት ማለት እዩ ክንዲ ደሞዝ ሲ ካብ ፍልይ ዝበለ ሓገዝ ወይ ደሞዝ ነይርዎ ካልእ ዝበሃል። እቲ ሕጂ እንታይ እዩ ዝብል እዚ ከምቲ ብቀዳማይ ዝገለፅናዮ ናይ Krankengeld፣ ናይ Arbeitslosengeld፣ Mutterschaftsgeld፣ Elterngeld፣ Übergangsgeld ዝተፈላለየ ዓይነት ካብ መኣስ ክሳዕ መኣስ እንታይ ዓይነት ገንዘብ እዩ ረኺቡ ኣብዚ ዝመልኦ ማለት እዩ። ዝያዳ መረዳእታ ግን ከም ዝበልኩም ኣብቲ ሓደ ቪድዮ ክትርእይዎ ትኽእሉ ኢኹም። ምኽንያቱ እቲ መላልኣ ናይዚ ፎርሙላ ልክዕ ከምኡ እዩ። ካብዚ ዋላ ሓደ ካብቲ ላዕሊ ዘሎ እዚ ዝፀሓፍናዮ ማለት እዩ ኣብዘን ካብዘን 5 ዓመት እንድሕር ደኣኒ ዋላ ሓደ ክምላእ ዘይተኻኢሉ ኣብዚኣ ንመልእ ማለት እዩ። ሕጂ እዚ እንታይ ይሓቱ ኣለዉ? ከመይ ገይሩ ደኣኒ እሞ ይነብር ነይሩ? ብኸመይ ምኽንያት? ንምሳሌ ብስድራ ቤት ድዩ ገንዘብ ይሕገዝ ነይሩ? ብቤተሰብ ድዩ ዝቆጠቦ ነይርዎ ድዩ ወይ ዝወረሶ ነገር ኣሎ እዩ? ሕጂ እዚ ንምሳሌ እንድሕር ደኣኒ ምስቲ ቤተሰብ ነብር ኮይኑ ኣብቲ ገዛ ማለት እዩ፣ እቲ ገዛ bei den Eltern ምስ ወለዱ ይነብር ነይሩ ንምሳሌ ኣብዚ ንብል። 6.2 ክንከይድ ናብ 6.2 ከዓ እንታይ እዩ ዝብል? Ansprüche gegenüber Dritten ንሳልሳይ ኣካል ሲ ካብ ሳልሳይ ኣካል ዝፅበዮ ወይ ሳልሳይ ኣካል ክኸፍሎ ዝግብኦ ገንዘብ ኣሎ ድዩ ዝብል ሕቶ ዓይነት እዩ እዚ። ሕጂ ድሕር ደኣ ዝተፈላለየ ነገር ተምሃራይ ኮይኑ ወይ ኣውስቢልዱንግ ገብር ኣሎ ኮይኑ ሕጂ ባፉግ እዩ ዝምልከቶ። ባፉግ ሕጂ ኣንትራግ ክገብሮ ኣለዎ፣ ኣብኡ እውን ክሓትት ኣለዎ ሓገዝ ማለት እዩ። ተምሃራይ እንተኮይኑ ኣውስቢልዱንግ ዝገብር እንተኮይኑ ማለት እዩ። ሕጂ ሞያ ዝቐስም እንተኮይኑ ወይ ተምሃራይ እንተኮይኑ ከማነ ናይ ፍሉይ ላዕለዋይ ትምህርቲ ካብቲ ዕድመቲ ባፉግ እውን ክሓትት ኣለዎ። ግን ንሶም ክሕብሩ እዮም ብዝያዳ ኣገዳሲ ድዩ ኣገዳስን ኣብዚ ምላእ ማለት እዩ። ወይ ከዓ ቮንጌልድ እንድሕር ደኣ ዝወሃብ ኮይኑ በቲ ከተማ ከምቲ እቲ ሓደ ቪድዮ ዝያዳ ዘረዳእናዮ ኣርባይትሎዝንጌልድ ዝምልከቶ እንተኮይኑ፣ ናይ ጥሮታ ዝምልከቶ እንተኮይኑ፣ ናይ ኪንደርጌልድ ዝምልከቶ እንተኮይኑ እዚታት ዓይነት ማለት እዩ። ወይ ከዓኒ ክሓትት ሓቲቱ ኣሎ ወይ ክሓትት እዩ ዝብል እንተኮይኑ ኣብዚ ንመልኦ ማለት እዩ። ንምሳሌ ሕጂ ተምሃራይ እንዲና ኢልናዮ ዘለና ኣብቲ ላዕሊ ናይ ኪንደርጌልድ ዝምልከቶ እዩ። ሕጂ ኪንደርጌልድ ኣብዚ ሕጂ ንምሳሌ ኪንደርጌልድ ንብል። ኪንደርጌልድ ኣብዚ ዓዲ ክሳብ ሓደ ቆልዓ ተምሃራይ እንድሕር ደኣ ከየቋረፀ ካብቲ ታሕተዋይ ደረጃ ክሳዕ ላዕለዋይ ደረጃ ይመሃር ኣሎ ኮይኑ እሞ ደሞዙ እኹል ተዘይኮይኑ ወይ ፍሉይ ደሞዝ ክሳብ 800 ወይ 900 ካብ ትሕቲ 700 800 ከይኮን ርግፀኛ ኣይኮንኩን። ኣብዚ ደሓን እቶት ዘይብሉ ተኮይኑ ውሑድ ተኮይኑ እቶቱ ኪንደርጌልድ ይግብኦ እዩ ይምልከቶ እዩ። እቲ ኪንደርጌልድ ሕጂ ነቶም ወለዲ ምስኦም ዝነብር እንተልዩ ንበይኑ እንተልዩ ከማን ንዕኡ እውን ይምልከቶ እዩ። ኣብዚ ደሓን ቀስ ኢልና ክነብሎ ኢና። ዘድልን ኣየድልን ከመይ ከም ዝኾነ ሕቶ እንተሎ ክነረጋግፆ ንኽእል ኢና። ኣንትራግስዳቱም ሕጂ መኣስ ተሓቲቱ ንምሳሌ 15 ወርሒ 1 2020 ንበሎ። ሶዚያልላይስቱንግስትሬገር ወይ ፋሚልየንካሰ እቲ ዝሕግዝ ኣካል ማለት እዩ። ፋሚልየንካሰ ሄሰን ንምሳሌ። ኦኬ ንቐፅል ኣብ ታሕቲ ሕጂ እሰርሕ ነይሩ እንተኮይኑ እሞ እቲ ወሃብ ስርሑ ደሞዝ ዘይከፈሎ እንተልዩ ከምቲ ብቐዳማይ ኣብታ ሓንቲ ዝገለፅናዮ ወሃብ ስራሕን ኣድራሽኡን ምኽንያት ዘይከፈለሉን ኣብዚ ጸሓፍ ማለት እዩ። ሓንቲ ክኸይድ፣ ኣብዚኣ ኸኣ እንታይ እዩ ዘላ? እንድሕር ደኣኒ ብናይ ጥዕንኡ ተሃስዩ ኮይኑ፣ ብዝተፈላለየ ብሳልሳይ ኣካል ማለት እዩ፣ ተጎዲኡ እንተኾይኑ ከኣኒ ኣብዚኣ ንመልኣ። እሳ መሊእና ከኣኒ ኣብ ርእሲኣ እዛ ኣንላገ UF ትብል ኣላ። UF ማለት ኡንፋልፍራገቦግን፣ ነቲ ዘጋነፎ ሓደጋ ፎርሙላ ማለት እዩ። እሳ ከኣ ንመልኣ ማለት እዩ። እንድሕር ደኣኒ ከምኡታት ኣጋጢሙ፣ ብኡ ምኽንያት እንተኾይኑ ናብ ጆብ ሰንተር ሓገዝ ዝሓትት ዘሎ ማለት እዩ። ኣብዛ ትሕቲኣ ዘላ ከኣ Die weitere Person hat einen Anspruch gegenüber Dritten, zum Beispiel vertragliche Zahlungsansprüche። እቲ ንመልኦ ዘለኹ ኣብዚ ፎርሙላ እቲ ሰብ ካብ ሳልሳይ ኣካል ዝጽበዮ ገንዘብ ኣለዎ፣ ምኽንያቱ ብውዕል ምኽንያት ድዩ ወይ ብዝተፈላለየ መሕወይ ሓደጋ ዓይነት ዝብል ወይ መሕወይ ዝብልሃል ገንዘብ ክረክብ ተኾይኑ። ኣብዚኣ ንመልእ። ዓይነት እቲ ዝወሃቦ ወይ ዝጽበዮ ዘሎ ገንዘብ ከኣ ኣብዚ ይጸሓፍ ማለት እዩ፣ ምስ መረጋገጺኡ ግን። ኣብዚኣ ከኣኒ እንድሕር ደኣኒ ምርዑው ነይሩ ኮይኑ እሞ ተፈላልዩ ይነብር ኣሎ ኮይኑ ካብ ሓዳሩ፣ ኣብዚኣ ይመልእ ምስ መረጋገጺኣ። ሕጂ እዚኣ ኣንላገ UH1 ትብል ኣላ፣ UH1 ክትመልእ ኣለዋ ኣብዚኣ ማለት እዩ፣ እንድሕር ደኣ ከምኡ ኮይኑ። Die weitere Person ist geschieden፣ ተፋቲሑ እንተኾይኑ ምስ ሓዳሩ ከኣኒ ኣብዚኣ ይመልእ። ኣብዚኣ እውን ልክዕ UH1 ትብል ፎርሙላ ኣላ፣ እሳ ይመልእ። ኣብዚኣ ከኣኒ Die weitere Person ist schwanger፣ ጥንስቲ እንተኾይና፣ ጓል ኣንስተይቲ እንተኾይና ማለት እዩ። ሕጂ ጥንስቲ እንተኾይና እሞ ሓደ ብዘይ ኪዳን ዝተወልደ ህፃን ቆልዓ ትሕቲ 3 ዓመት ትኣሊ እንተልያ፣ እዚኣ ትመልእ። ኣብ ርእሲኡ ኣንላገ UH2 ትበሃል ኣላ፣ እሳ ትመልእ ኣብዚኣ ማለት እዩ። ወይ ከኣ ኣብዚ ታሕቲ ሕጂ እቲ ዝመልኦ ዘለና ኣብዚ ፎርሙላ ትሕቲ 18 ዕድመ እንድሕር ደኣኒ ኮይኑ፣ ወይ ከኣኒ ኣብ መንጎ 18ን 24ን ዓመት እንተኾይኑ፣ und macht eine Schul- oder Berufsausbildung oder will eine solche in Kürze beginnen። ትምህርቲ ክመሃር እዩ፣ ሞያ ናይ ክቐስም ክጅምር እዩ፣ ወይ ጀሚሩ ኣሎ ወይ ክጅምር እዩ ዝብል እንድሕር ደኣ ኮይኑ፣ እሞ ከኣኒ ይብል ኣሎ ሕጂ ብውሕዱ ሓደ ክፋል ወላዲ ወይ ኣቦ ወይ ኣደ ማለት እዩ፣ ካብቲ ናይ ሓባራዊ ናብራ ካብቲ ገዛ ወጻኢ ዝነብር እንድሕር ደኣ ኮይኑ ማለት እዩ። ከኣኒ ኣብዚኣ ትመልእ። ኣብዚኣ ክትመልእ ከለኻ ሕጂ እንታይ እዩ ዝብል ዘሎ? ነቲ ቆልዓ እንተኾይኑ ኣንላገ UH3 ትብል ማለት እዩ። እዚ ማለት እዩ። ኣብዚ ሕጂ ይብል ኣሎ፣ Bitte füllen Sie die Anlage UH3 aus, falls die weitere Person das Kind ist። እታ weitere Person እንድሕር ደኣ እቲ ውሉድ ኮይኑ፣ እቲ ቆልዓ እንተኾይኑ፣ UH3 ትመልእ። ኣብዚኣ ትሕቲኣ ዘላ ከኣ እንተ ወይ ከኣኒ Bitte füllen Sie die Anlage UH4 aus für die weitere Person, falls die weitere Person nicht das Kind ist und Sie mit ihr in einer Partnerschaft leben። ኣብዚ ሕጂ እንታይ ይብል ኣሎ? እንድሕር ደኣኒ እቲ ቀጻሊ ሰብ ኣብዚ ንመልኦ ዘለና ውሉድካ እንተዘይኮይኑ፣ ከም ብጻይካ እንተኾይኑ፣ ኣንላገ UH4 ትመልእ ኣብዚኣ ማለት እዩ። ከም ትሕቲኣ ንኸይድ፣ እታ ትሕቲኣ ዘላ ከኣኒ፣ እንድሕር ደኣኒ ከምቲ ብቐዳማይ ዝበልናዮ፣ ኣብ ናይ ኣውስሌንደርበሄርደ፣ ኣብቲ ናይ ኣውስሌንደርኣምት ማለት እዩ፣ ኣብኡ ወይ ኣብ ናይ ኤምባሲ ፍሉይ ዝበለ ሓበሬታ ብዛዕባ እቲ ሕጂ ንመልኦ ዘለና ፎርሙላ እቲ ሰብ ብዛዕባኡ እንድሕር ደኣ ተዋሂቡ ኣሎ፣ ጽሑፍ ናይቲ ተዋሂቡ ዘሎ ወይ ኮፒ ናይቲ ተዋሂቡ ዘሎ ጽሑፍ ኣብዚ ክተረክቦ ኣለካ፣ ኣብዚኣ ከኣ ትመልእ ማለት እዩ። ናብ 7 ክንከይድ፣ ኣብ 7 ክራንከን- ኡንድ ፕሌገቨርዚሸሩንግ ይብል ኣብዚ ሕጂ፣ ናይ ኢንሹራንስን ናይ ምእላይ፣ ናይ ጥዕናን ናይ ምእላይን ኢንሹራንስ ማለት እዩ። 7.1 Pflichtversicherung in der gesetzlichen Kranken- und Pflegeversicherung፣ ኣብቲ ብሕጊ፣ ኣብቲ ናይ ሕጋዊ ግዴታ ትምዝገበሉ ወይ ትኣትወሉ ናይ ኢንሹራንስ እንተኾይኑ፣ ኣብዚ ሕጂ Die weitere Person ist oder war zuletzt in der gesetzlichen Kranken- und Pflegeversicherung pflicht- oder familienversichert። እታ ሕጂ ዝመልኦ ዘለኹ ሰብሲ ቅድሚ እዚ ፎርሙላ እዚ ምምልኡ ኣብቲ ናይ ሕጋዊ ኢንሹራንስ ዝኣትወሉ፣ ከም በዓል ኣኦካ ማለት እዩ፣ ኣብኡ እዩ ኢንሹራንስ ኣትዩ ነይሩ፣ ወይ ከኣኒ ምስ ስድራ፣ ኣብቲ ናይ ስድራ ቤት ኢንሹራንስ ኣትዩ ነይሩ ትብል ተኾንካ ኣብዚኣ ትመልእ። ምሳሌ፣ እታ ኢንሹራንስ ከኣኒ ኣኦካ ሄስን ንምሳሌ ማለት እዩ። እቲ ቁጽሪ ከኣ ናይቲ ኣብቲ ካርት ዘሎ ማለት እዩ። ኣብቲ ካርት፣ እንድሕር ደኣ እዛ ቁጽሪ እዚኣ ሕጂ እንድሕር ፈሊጥካያ ኢኻ ትመልኣ። Falls bekannt ትብል ኣሎ፣ ኣብዚ እንተፈሊጥካዮ እንተለካ ማለት እዩ። እንድሕር ዘይፈሊጥካዮ እቲ ቁጽሪ ናቱ ግን ትገድፎ ማለት እዩ። ግን ካብቲ ኢንሹራንስ መረጋገጺ ኢንሹራንስ ሚትግሊዳኡ ከም ዘሎ ብኣባል ናይቲ ኢንሹራንስ ናይ ኣብኡ ዘሎ ኢንሹራንስ ምዃኑ ሚትግሊድስበሻይኒጉንግ ምጽኣሎም ኣለካ። እንድሕር ደኣኒ ባዕሉ ኢንሹራንስ ዘይኣተወ ኮይኑ፣ ምስ ፋሚሊ፣ ምስቲ ስድራ ቤት ኣብቲ ኢንሹራንስ እቱው እንድሕር ደኣ ኮይኑ ነይሩ ከኣኒ፣ ኣብዚኣ ትመልእ። ኣብዚኣ መሊእኻ ከኣ ምስቲ ኣብታ ክሳብ ሕጂ ዝጸንሐት ኢንሹራንስ እዩ ክኣቱ፣ ወይ ከኣኒ ኣብ ካልእ እንተኾይኑ ከኣኒ ኣብዚኣ መሊእኻ፣ ኣብዚ ከኣ እንታይ ዓይነት ኣበየነይቲ እያ እታ ኢንሹራንስ፣ እታ ሓዳሽ ኢንሹራንስ ማለት እዩ ትጽሕፍ። እዚ ፋሚሊየንቨርዚሸርት እንተኾይኑ ኣብዚ ሕጂ ዋላ ንብሎም እዚ ማለት እዩ። ኦኬ። 72። እንድሕር ደኣ ፕራይቬት ኢንሹራንስ፣ ፕሪቫት ክራንክንቨርዚሸሩንግ ይብልዎ፣ እንድሕር ደኣ ብፕራይቬት ኢንሹራንስ ኣለካ ኮይኑ ከዓኒ ኣብዚ ትመልእ። እሱ ሕጂ ኣብቲ ናይ ሕጋዊ ኢንሹራንስ ባዕልኻ ብድሌትካ እውን ክትኣቱ ትኽእል ኢኻ፣ እንዳኸፈልካ ወርሓዊ ማለት እዩ። ኣብዚኣ ትመልኣ። እንድሕር ደኣ ከምኡ ኮይኑ መሊእኻ ከዓኒ ምስኡ ዝምላእ ኣንላገ SV ዝብል ኣሎ ኣብሽኒት 2 ክፋል 2፣ እዚኣ ትመልእ ማለት እዩ። ኢንሹራንስ እንተዘይብሉ ኮይኑ ከዓኒ ኣብዚኣ ትመልእ። ደሓር ኣብ ታሕቲ Ich bestätige, dass die Angaben richtig sind። ሕጂ እቲ መጀመርያ ሃውፕትኣንትራግ፣ እቲ ቀንዲ ሓገዝ ዝሓትት ዘሎ፣ ኣነ የረጋግጽ ኣለኹ እዚ ዝሃብክዎ ቃል ወይ ጽሑፍ ሓቂ ምዃኑ ይብል ማለት እዩ። ኣብዚ ሕጂ ዕለት እጽሕፍ፣ ዕለት ምሳሌ ዕለት 20 ወርሒ 4 2020። Ort und Datum፣ ኦርት ማለት እቲ ቦታ፣ እቲ ከተማ፣ እቲ ዘለኻዮ፣ ዳቱም ከዓ ዕለት ማለት እዩ። ፍራንክፎርት ተሊኻ ፍራንክፎርት፣ ዕለት 20 ወርሒ 4 2020። ፌርማ፣ ኣብዚ ሕጂ ብፌርማኻ ተረጋግጽ ኣለኻ ሓቅነት ምዃኑ። እንድሕር ደኣ ትሕቲ ዕድመ ኾንካ ኣለኻ፣ እቲ ሓገዝ ዝሓትት ዘሎ ማለት እዩ፣ ከዓኒ እቲ ንዕኡ ዝምልከቶ ሓላፍነት ናቱ ዘለዎ ኣብዚ ይፍርም ማለት እዩ። ክቡራት ተኸታተልትና፣ ፎርሙላ ምምላእና ሕጂ ናይዛ VIP ትብል ኣብዚኣ ወዲእና ኣለና። ኣርባዕተ ገጽ መሊእናየን ኾና ኣለኹም። ፎርሙላ VIP ኣብዚ ተወዲኣ ኣላ። ሕጂ ናብ ካልእ ፎርሙላታትና ክንሓልፍ። ኣብ ቀጻሊ ቪድዮና ኸኣ እታ ንቆልዑት ትሕቲ 15 ዝዕድሚኦም ትምልከት ትምላእ ፎርሙላር ኣንላገ KI ትበሃል ሓቢርና ምሳኹም ክንመልኣ ሒዝናልኩም ክንመጽእ ኢና። ብሰላም ጽንሑ።